ብጣዕሚ ብዙሕ ዝበሰለ በለስ ይርኢ እሞ ናብቲ በለስ ቀሪበ ክበልዕ ምስ በልኩስ ምድሪ ይፅልምት ካብኡ እውንስ ፀሊም ተመን ይነኽሰኒ ካብኡ ብጣዕሚ ተጨኒቐስ ክሞት እየ ኢለስ ርግኦ ርዱእኒ እናበልኩስ ናብ ዝኾነ እኩባት ገዛውቲ ይኸይድ ቀያሕ ሰበይቲ ነይረ ርግኦ ይህባኒ ምስ ሰተኽሉ በንቢ ኣፍሪ ናወፀ ካብኡስ ሓወይ እቲ በለስ ምእራይ ትብልዮ ዘለኺ እንጀራ ምርካብ እዩ እንጀራ ምእካብ እንጀራ ምርካብ እዩ ማለት እዩ ዝበሰለ ምዃኑ ከዓ ኣብ ቀረባ ግዜ ዝርከብ እንጀራ እዩ እቲ ምድሪ ፅልምተክ ዘሎ ከዓ ኣብቲ ስራሕኺ ኣብቲ እንጀራኽስ ዝኾነ እንቅፋት መሰናኽል ከም ዘሎ እዩ ማለት እዩ እቲ ፀሊም ተመን ይነኽሰኒ ትብልዮ ዘለኹ ከዓ በቃ እዚ እውን ኣብቲ እንጀራኺ ዝፈታተነኪ ወዲ ሓቦ ወይ ከዓ ርኩስ መንፈስ ከም ዘሎ እዩ ማለት እዩ ኮይኑ ግን ርግኦ እታ ኣዴና ቅድስት ድንግል ማርያም ቀያሕ ሰበይቲ ዝበልክያ ማለት እዩ ርግኦ ትበካ ኣላ ርግኦ ማለት መድሓኒት ፈውሲ ምሕረት ቃል ቅዱሳን ቃል እግዚኣብሔር እዩ ስለዚ ንሳስ ትፍውሰካ ከም ዘላ ማለት እዩ እና እቲ መድሓኒት ትፈውሲ ምሳበትክ ከዓ ናይቲ ዲያብሎስ መርዚ ብኣፍክስ ይወፅእ ከም ዘሎ ማለት እዩ ሓፍቴስ ብሂወት የላም ከምዚ ትምለስ ይመስለኒ እሞ ናፍቕናኪ እኮ ይብላ እሞ ኣበይ ድኺ ዘለኺ ይብላ እሞ ዘለኽዎ ኣብ እንዳ ኣረጋዊ ዳሞ እየ ዘለኹ ትብለኒ ተገዲስኩም መልሱለይ እዚ ከዓ እቲ ሓፍቲ ክሲ ኣብ ፅቡቕ ቦታ ከም ዘላ ኣብ ገነት ከም ዘላ ማለት እዩ እዚ ማለት ቤተክርስትያን ማለት ወይም ገዳማት ቤተክርስትያናት ማለት ኣምሳል ናይ ኢየሩሳሌም ሰማያዊት እየን ስለዚ ኣብ ኢየሩሳሌም ሰማያዊት እየ ዘለኹ እያ ትብለኪ ዘላ ማለት እዩ ካልእ ከዓ ብኣቡነ ኣረጋዊ ጻድቕሲ ብናቶም ጸሎት ኣብ ፅቡቕ ቦታ እየ ዘለኹ ምስኦም ኣብ ናቶም ማሕበር እየ ዘለኹ ትብለኪ ከም ዘላ እዩ ማለት እዩ ጎረቤተ እያ እሞ ካራ ሒዛስ ተባረረኒ ኣነ እውን ሲወይ ከይትስዕበኒ ካራ ሒዛስ ተፈራርሐኒ እንታይ ይኸውን እዚኣ ትካራኸረኪ መንፈስ ከም ዘላ ማለት እዩ ዳዓይነ ጥላ ናይ ሻንቂጥ መንፈስ ኣንስቴት ዛር ትካራኸረኪ ከም ዘላ እዩ ማለት እዩ ወይ ከዓ ንሳ እታ ጎረቤትኪ ባዕላ በቃ ትፈታተነኪ ከም ዘላ እዩ ወይ እውን ሳልሳይ ካብኣ ዝመፀ መንፈስ ብዝተፈላለየ መልክዕ ከም ቡዳ ዓይነት ኮይኑ ዝኣተ መንፈስ ይካራኸረክስ ከም ዘሎ እውን ክኸውን ይኽእል ማለት እዩ በዚ አረብ ሀገር ድማ ሴትየዋ ልጅ አልወለደችም እንድትወልድ ፈልጋለሁ እጸልያለሁ ትልቅና ትንሽ አልወለዱም ሁሌ አዝናለሁ ባለመውለዳቸው ማለት ነው እኔ በህልሜ አንድ ቀን ልጅ አዝላ እኔ ደግሞ ቤትዋ ገጠር ይመስለኛል እና ትልቅ ሰው ነው ቤትዋ እየጠረብኩ ያለው ግማሽ ጠርጌ ግማሽ ይቀረኛል እና ሴትየዋ ማዳሜ ልጅ አዝላ መጣችኝ ሲያያት ወልዳለች ብዬ ደስ ብሎኝ እየተደሰትኩ ወልደሽ ነው ብዬ ደስ አለኝ እንደገና በሌላ ቀን ቁጭ ብላ አርግዘሻል እንዴ ስላት አዎ ብላኝ አልሐምዱሊላህ እያልኳት ሆድዋ እየደባበስኩ ነቃሁ እውን መስሎኝ አርግዘሻል እንዴ ብዬ ሲጠይቃት አላረገዘችም እምነቴ ግን እንደምታረግዝ እመኛለሁ ሁሌም ማለት ነው እና ህልሙ ምን ይሆናል ምናልባት ትግራዊት ይኺ ግን በመሐረኛ ስለጻፍከ በመሐረኛ ቢወ ይዘለኹ ማለት እዩ እታ ሰበይቲ ሲ ውልድ ክትረክብ ከምትኽእል ዘይወለደትሉ ምክንያት እንተስ ብናባላ ምክንያት ክኸውን ይኽእል ብናይ ርኩሳት መናፍስቲ ከም ዝተዓፀወት እምበር ናይ ፍረ ከም ዘለዋ ወይ ከዓ ውልድሲ ክትረክብ ከም ትኽእል ዋላ እውን መኻነ እንተኾነት ግን ውላድ ከም ዘለዋ ግን ኣብዚ ፀበል ክትሰቲ ከም ዘለዋ ካብ ኢትዮጵያ ፀበል ክትወስድላ ከም ዘለኪ ብሰብ ኣልኢኽ ክኸውን ይኽእል በቲ ጸሎት ክውን ጸሎት ክትገብርላ ከም ዘለኪ እቲ ገዛ ምፅራግ ትልዮ ዘለኻ ከዓ ርኩሳን መናፍስት ኣብቲ ገዛ ዘሎ ፀገም ኣብቲ ገዛ ዘሎ ሕማቕ ነገራት ንሱ ምውጋድ ማለት እዩ ስለዚ ፍርቁ ፀሪዩ ፍርቁ ዘይፀረክዮ ትብልዮ ዘለኻ ከዓ ፍርቁ ብምንታይ ክትፀርዮ ዘለኺ ብጸሎት በቲ መንፈሳውነት ማለት እዩ እቲ ዘይፀረክዮ ከዓ ዝቐረየ ነገር ከም ዘሎ እዩ ማለት እዩ እንተ እታ ሰበይቲ ግን ናይ ምውላድ ተስፋ ወይ ከዓ ከም ዘለዋ ከም ትወልድ ብፍላይ ከዓ ፀበል ክትሰቲ ክትመኽርያ ክትምዕርያ ክትግስጽያ ከም ዘለኪ ወይ ከዓ ፀበል ክትሰትስ ኣለዋ በሚያሰሩን ደግሞ በገመድ የታሰሩ ሁለት በሬዎችና ዘበኞች ቤቱ የሚጠብቁ ይመስለኛል እና ከቤቱ ወጥተው ሊሄዱ ሲሉ እኔ በድንጋይ የመታሁት ወደ ቤቱ አስገባኋቸው ሰው ሁሉ እያዩኝ ይስቁብኛል አረቦች እኔ ደግሞ ውጭ ወጥቼ አላቅምና ፖሊሶች እንዳይዙኝ ግን እፈራ ነበር እና ምን ይሆን ትርጉሙ እቶም ሳሰሩ ብዕራይ ዝወልክዮም ርኩሳን መናፍስት ሳሰሩ ናይቲ ገዛ ዘምልኽዎም ዝነበሩ ርኩሳት መናፍስት እዮም ማለት እዩ ስለዚ ንሶም በቲ ጸሎት በቲ መንፈሳውነት በቲ ተገብሮ ፍቅርኽን ኩሉ በዚ ቀንዮም ወይ ከዓ ተቃጺሎም ስኮሱ ከም ዝደለዩ ወይ ከዓ ሱቅ ኢሎም
ክወፁ ከም ዝደለዩ ማለት እዩ። ንስኺ ግን ናበይ ተኣሰሩ ንዑ ተመለሱ ናበልክስ ትምልስ እዮም ከም ዘለኺ ኣነ ከይፈቐድኩልኩም ከይተኣዘዝኩምስ ክትወፁ የብልኩምን ብስም እግዚኣብሔር ብስም ወላዲተ ኣምላክ ብስም ኩሎም ቅዱሳን ዘይመሓልኩም ወይ ከዓ ዘይተወገዝኩምስ ኣይትወፁን ኢኹም ገና እዩ እቲ ሰዓትኩም እዩ ክትብሉ እዮም ዘለኺ ማለት እዩ። እቶም ዓረባት እናረኣዩ ይስሕቑኒ ዘለዉ ትብሉ እዮም ዘለኺ ከዓ ፌዘኛታት ዝኾኑ ሰባት እዮም። ከምዚ ናይ ምስጢር ኣጋንንቲ ክወፅእ ከሎ ከምኡውን ገለገለ ፅቡቕ ዝኾነ ትምህርቲ ክተብል ዘለኻ ዝቕልዱ ዓይነት ሰባት እዮም ማለት እዩ እዚኦም ዘይነቑሑ ሰባት ማለት እዩ። ከዓ ርኩስ መንፈስ ዘለዎም ሕማቓት ሰባት እዮም እዚኦም ማለት እዩ። እዞም ዝስሕቑ ዘለዉ ዘባጭውኺ ዝቕልዱልኺ ከም ዘለዉ እዩ ማለት እዩ። ንስኺ ግን ነዚኦም ከይሰማዕኺ ጸጥ ኢልኪ ኣብቲ ጸሎትክን ኣብቲ መንፈሳውነትክን ክትጥንክሪ ከም ዝግባእ እዩ። ኣብ ስደት እየ ዘለኹ ኣብ ዓዲ ዘለኹ ይመስለኒ እሞ ሕፀ እናተበልዓለይስ ካብኡስ ዝኾና ቆልዑ ደቂ መንደረ እየን ካብኡ ኣነ ከዓስ ከመይ ነይሩ ሕፀ ብዙሕ ዶ ኣትዩ ታይታይ ኣትዩ ኢለስ ይሓተን ንሰን ከዓስ ጽቡቕ ነይሩ 16 ካሳ ቢራስ ኣትዩ ትብለኒ ኣነ ከዓ ዋይለ ተጸበኽዎ ኣምላኸይ ኩሉ ነገርስ ኣጸቢቕለይ ኮይኑ ልጽቡቕ ኮይኑ ኢለስ ሕዝን ይብል እንታይ ይኸውን እዚ እውን ሕፃ ከም ዘለኹ ወይ ከዓ ሓሲብክ እውን ክትኾኒ ትኽእል ኢኺ ማለት እዩ። ስለዚ እግዚኣብሔር ኣምላኽ ኢሉ ይሓውስ ከም ዘሎ እቲ ሕፀኺ ይባርኸልኪ እቲ መርዓኺ ማለት እዩ እቲ ሓዳርኪስ ይባርኸልኪ ከም ዘሎ ንስኺ ካብቲ ንስኺ ዝተጸበኽዮ ንላዕልስ ጽቡቕ ኮይኑ ከም ዝሓልፍ ወይ ከዓ ንመጻኢ እውን እንድሕር ሓዳር ዘይብልኪ ወይ ዘይሓሰብክ እንድሕር ኮንካ ንቐጻልሲ እግዚኣብሔር ኣምላኽ ጽቡቕ ነገር ከም ዝህበኪ ጽቡቕ ነገር ከም ዘጋጥመኪ እዩ ማለት እዩ። ምስ ኣፍቃሪስ ኣብ ዓዲ እዩ ሕልምስ ሓሊመሲ እናተባኣስና እናሃለናስ ግን ገዲፈኪ ከይደ ናብ ከተማ ምስ ክልተ ቆልዑት ኢልኒ እዚስ እንታይ ይኸውን? እዚ ናይ ቀትሪ ወይ እውን ካብ ቅንዓት ካብ ጭንቀት ዝተበገሰ ክኸውን ይኽእል እቲ ሕልምኺ ማለት እዩ። ቅኒ ጥርጥር ምናምን ኣታሃልኪ በዚ ዝተልዓለ ወይ ካብዚ ዝተበገሰ እዩ ክኸውን ዝኽእል ማለት እዩ። ካልእ ከዓ ሕልምሲ ብቀጥታ እውን ክፍታሕ ይኽእል እዩ ማለት እዩ። ስለዚ ገዲፈኪ ክኸይድ ብዝኾነ ወይም ብትጮጮዮ እንድሕር ዳኣ ኮንኪ ብዝኾነ ምክንያት ገዲፈክስ ክኸይድ ከም ዝብለክ ዘሎ እዩ ማለት እዩ። ናይ ቀደም ዝፈትዎ ፍቅረኛ ነርንስ ቅድሚ 6 ዓመት ብሓደ ነርና ብሕልመይ ግንሲ ኣብ ዝኾነ ይረኽቦ እሞ ላጎይኹሲ ህንጢለስ ክሓቕፎን ኮፍ ኢለ ክዕልሎን ይደልዩ ንሱ ግንስ ብጭራሽ ከይትቐርብኒ ሰበይተይስ ከይትርእየኪ ካሊእ መዓልቲ ክዕልለኪ ላበለስ ይደፍኣኒ ብዙሕ መዓልቲ እየ ሓሊመያ በዓል ሓዳር እንድሕር ዳኣ ኮይኑ እቲ ወዲ ማለት እዩ እና ንዓኽስ ከም ዘይደልየኪ ንስኺ ግን ክትቐርብዮ ናብኡ ክተሰሓሕትዮ ከም ትኸዲ ዘለኺ እዩ። ስለዚ ንሱ ከዓ ከም ዘይተገደሰልኪ ከም ዘይደልየኪ ኣብ ሓዳር ወቅቲ ናይ ሕጂ ዘለዎ ሓዳር ፀኒዑ ክነብር ከም ዝደሊ እዩ ማለት እዩ። ንስኺ እውን ከምኡ ዓይነት ሓሳብ እንድሕር ዳኣ ሃልይኪ ንዕኡ ክትገድፍዮ ከም ዘለኪ ካልእ ናብ ባዕልኹ ዝኾነ ሓዳር መታን ክበኪ ንእግዚኣብሔር ብጸሎት ክትምሕፀንዮ ንወላዲተ ኣምላክ ብጸሎት ክትሓትያ እዩ ዘለክ እምበር ናይ ሰብ ሓዳር ምምንጣል ከም ዘየብሊ እዩ ማለት እዩ። እዚ እንድሕር ዳኣ ከምኡ ሓሳባት እንተሃልይኪ ማለት እዩ ኣብ ጽቡቕ እየ ዘለኹ ኣነ ብዛዕባ ናቱ ኣይሓስብን ትብሊ እንድሕር ዳኣ ኮይንካ ከዓ ዲያብሎስ ከምዚ ዝሓሰቦ ነገራት ወይ ከዓ ዝቑኢሉ ዲያብሎስ እውን ክሕልመካ ይኽእል እዩ ማለት እየ። ኣነ ንኣሕዋተይንስ ኣብ ስደት ኢና ኒአና እና ብሕልመይስ ናብ ዓድና ንኸድ ይመስለኒ እሞ እዛ መናእሰይ ትኬት ቆሪፃስ ትዕድለና ካብኡ ማዘርን ኣቦይን ለስ ነይሮም ይመስለኒ ኣየር ትመጽእ እሞ ኣንሕና ቀሪናስ ማዘረይ ግን ትስቀል እሞ ምልስ ኢላሲ ትመጽእ እንታይ ደኣ ኮንኪ ዘይከድኪ ንብላ እሞ ወይ በይንኩምሲ ኣይሓርገኩምን እየ ምሳኹም ሕሸኒ ትብለና ካብኡ ብረቢ ኢለ እንታይ እዩ እቲ ሕልሚ ቀዳማይ እንታይ ክኸውን ይኽእል በዲኺ ዝተመሰለት ኣድና እመብርሃን ምሳኹም ከም ዘላ ገዲፈኩም ምሳኽንስ ከም ዘላ ማለት እዩ ገዲፈክን ኣይከይድን እየ ምሳኽን እየ ዘለኹ ትብለክን ከም ዘላ ማለት እዩ። እቲ ካልኣይ ከዓ እንታይ ክኸውን ይኽእል በቃ ካብዚ ብስጋስ ክፍለያኽን ኢለን ከም ዝነበራ ኮይኑ ግን ዳሕራይ ከም ተመለሳ ማለት እግዚኣብሔርሲ ከም ዘይወሰደን ማለት እዩ። ብሞትስ ከም ዘይተፈለያ ማለት እየ ብኻሊእ ኣዘራርባ ብሓዛይስ ዓዲ መፅያሲ ጭረት ጠቕሊል ኣቢላሲ ትወስዶ ድንን ኢለ ተረኣኹስ ብታሕትስ ቀዳድ ኮይኑስ ይርእዮ እቲ ጭረት እንታይ ከም ዝሓዘ ግን ኣይፈለጥኩን ገና ካብ ገዛ እያ ወሲዳ ግናስ ካብ ገዛ እያ ወሲዳቶ ንእሽተይ ፀጉረይ ከዓስ ወሲዳቶ ሓደ ግዜ ፀጉሪ ሓደ ግዜ ከዓ ጭረትስ ወሲዳቶ ለዝስ እንታይ ይኸውን እዚ ጸሎት ክትገብሪ ኣለኪ ማለትስ ጽቡቕ ኣይኮነን እታ መሓዛኽ እውን ክትኸውን ትኽእል ካብኣ ዝመፀት ናይ ቅኒ ወይ ብዝተፈላለየ መንፈስ ብዝተፈላለየ መንገዲ ካብኣ ዝመፀ መንፈስ ክኸውን ይኽእል ሳልሳይ ከዓ ርኩስ መንፈስ ፍቅሪ እንድሕር ዳኣ ሃልይክን ከምዚ ንኸባእሰክን ዘሕልመኪ ዘሎ ሕልሚ እውን ክኸውን ይኽእል ማለት እዩ። ጥርጥር ብፍላይ እንድሕር ዳኣ ሃልይኪ ናይ ቀትሪ እውን ክኸውን ይኽእል ኣብ ልዕሊኣ ትጠራጠር እያ እንድሕር ዳኣ ኮንኪ ማለት እዩ። ስለዚ
እዚ ዝፍለበ እዩ ብጸሎት እዩ። እቲ ሕልሚ ሕማቕ እዩ። ዝኾነ ዕድልኪ ይኹን ሓዳርኪ ይኹን ኩሉ ነገርክስ ከም ትወስደልኪ ንብረትኪ ኩሉ እዩ። ስለዚስ ጸሎት ክትገብርስ ከም ዘለኪ እዩ። ካብኡ ከዓ ንሰብ ከምዚ ምባል ባይ ዘ ወይ ብጣዕሚ ከቢድ እዩ። ማለተይስ ንሕና ክንሕዞ ዘለና እንታይ ይመስለኩም ኣሕዋተይ? ኩሉ ሻብ ማለት እዩ። ንሕና ጸላእትና ስጋና ደም ዝተላበሰ ወይ ምስ ደቂ ሰባት ኣይኮነን። ምስ ርኩሳን መናፍስ ምስ ሰይጣውንቲ ናይ ቀደም ገዛእቲ ዝነበሩ ምስኣቶም እዩ ትባእስና። ንደቂ ሰባት እቲ ክፍኣት ዘስርሑ ዘለዉ ኩሉ እቲ ህይወትና እውን ዘበላሽዎ ዘለዉ ደቂ ሰባት እንዳተላዕለ ኣብ ልዕሊና ሕማቕ ነገራት ክሰርሑ ክብድሉ ክፉእ ነገራት ክፍጽሙና ዝገብርዎም ዘለዉ እቶም ርኩሳት መናፍስት እዮም። ንዕኦም ኢና ክንጸልእ ዘለና እምበር ንደቂ ሰባት ወይም እርሰ በርስና ክንጸላላእ ክንተሓማምዕ ሕማቕ ነገራት ክንፍጽምስ የብልናን ማለት እዩ እርሰ በርስና እና እዚ ክንሕዞ ኣለና ኩላትና ማለት እዩ። ስለዚ ሓፍትና ከዓ ጸሎት ክትገብሪ ብሓቂ ንሳ ኣብ ሂወት ክትኣትላ እንድሕር ደኣ ኮይና እግዚኣብሔር ኣምላኽ ልቦና ንኸብረሃላ ንዓኺ እውን ጥንቃቐ ክኾነኪ እዩ እግዚኣብሔር ዝሕብረኪ ዘሎ። ስለዚ ጸሎትኺ ክትብርትዒ ኣለኪ ኣብቲ መንፈሳውነትኪ ኣስጢምኪ ክትሕዘለኪ መንፈሳዊ ሂወት ማለት እዩ። ምስ ናይ ቀደም ፍቕረኛይስ ናብ ሩባ ማይ ክንቐድሕ እንዳኸድና እንተለናስ ናይ ገዛይ ቁልፍስ እንከሓዘለይ ኢለስ ኣብክዎ ድሕሪኡ ማይና ቀዲሕና ተሸኪምና ምስ መጻናስ ኣብ ገዛና ምስ በጻሕና ቁልፈይ ሃበኒ ይበልኽዎ። እሱ ከዓ ካብ ጅባ ኣውፅኡ ሂብኒ ናብ ገዛይ ከይደ ኣነ እውን ናብ ገዛይስ ከድኩ። እቲ ሓሳብኪ እቲ ድሌትኪ እቲ ትምኒትኪ እቲ መፍትሕ ዝኾነ ናይ ኩሉ ሂወትኪ ኩሉ ነገርክስ ነቲ ፍቕረኛክስ ትብዮ ከም ዘለኺ ነታ ፍቃሪኺ ማለት እዩ። ንሱ ከዓ ብእምነትክስ ኣብኡ ትሕድር ከም ዘለኺ ማለት እዩ። ንሱ ከዓ ኣይሕፈረክን። ንሱ እውን እታ እምነትኪ እታ ሓሳብኪ እታ ዝሃብክዮ ኩሉ ነገርሲ እታ ፍቕርኺ እውን ክትኸውን ትኽእል ሒዝዋ ይጸንሕ ከም ዘሎ ምናልባት ንስኺ ኣብ ስደት ንሱ ከዓ ኣብ ውሽጢ ዓዲ እንድሕር ደኣ ኮይኑ ማለት እዩ። ስለዚ ምሳኺ ከም ዘሎ እዩ። ብሕልመይሲ ወዲ እዩ ኣይፈልጦን እየ ግን ብልቡስ ኣብ ሓመድ ላተፋሕፎስ ይቕሬታ ይብለኒ። እዚስ እንታይ ይኸውን? ቀዳማይ እዚ ንዓኺ ከይተረዳእኪ ዝበደለኪ ሰብ ይህሉ እሞ ንሱ ይቕሬታ ግበርለይ ይብለኪ ከም ዘሎ ብምንታይ ብጸሎት እናገበረ ብመንፈስ ማለት እዩ ይቕሬታ ግበርለይ ይብለኪ ከም ዘሎ ማለት እዩ። እቲ ካልኣይ ከዓ እቲ ንሰብሱ እቲ ዝበደለኪ ሰብ ማለት እዩ ሞይቱ እንድሕር ደኣ ኮይኑስ ኣብ ሲኦል ከም ዘሎ ኣብ ሲኦል ኮይኑ ከዓ በታ ቂም ወይ በታ በደል ኣብ ልዕሊኺ ዝፈጸማሲ ይሳቐ ከም ዘሎ ኣብ ሲኦል ማለት እዩ። ስለዚ ይቕሬታ ግበርለይ ካብዚ ንኽወፅእ ይብለኪ ከም ዘሎ ማለት እዩ። እዚ እውን ብመንፈስ ሳልሳይ ከዓ ርኩስ መንፈስ ሰይጣን ምናልባት ጸሎተኛ እንድሕር ደኣ ኮንኪ ብርቱዕ ዝበልኪ እንድሕር ደኣ ኮንኪ ኣብቲ መንፈሳዊ ሂወትኪ ማለት እዩ ርኩስ መንፈስ ሰይጣን ንሱ በጃኺ ስደድኒ ካባኺ ክወፅእ ይቕሬታ ግበርለይ ትብልዮ ከም ዘሎ ይብለኪ ከም ዘሎ ማለት እዩ። ንስኺ ከዓ በቲ ጸሎትክን በቲ ስግዳንክን በቲ መንፈሳዊ ሂወትክንሲ ቅጥቅጥ ከም ዘበልክዮ ከም ዝሰዓርክዮ እዩ ማለት እዩ። ናይ ቀደም ሕልሚ እዩ ክሳብ ሕጂ ጥያቄ ዝፈጠረለይ እዩ እና ሓንቲ ቀያሕ መነኩሴ ብጫ ናይ መነኩሴ ክዳን ተኸዲና መቆምያ ሒዛ ናብ ዝኾነ ዓብይ ዳዕሮ